እዚ ሬድዮ ድምጽ አሜሪካ እዩ። ሬድዮ ድምጽ አሜሪካ በሳተላይት ዘመሓላልፎ መደብ ቀዳመ ሰንበት እዩ። ደሓንደምስኩም ክብራት ሰማዕትና እዚ ካብ ዋሽንግተን ዲሲ ዝፍኖ መደብ ቀዳመ ሰንበት በሳተላይት ዘመሓላልፍ እዩ። ንሎሚ ዝተፈላለዩ ምድላዋት ሒዝናልኩም ኣለና። ሓበርኩም ንክደምሲ ዝዕድመኩም መን ያፈወርቄ ሚኒስትሪ ሕርሻ ኤርትራ ንወራር አንበጣ ናይ ምክልኻልን ምቁጽጻርን ውሁድ ስራሕ ይስራሕ ከም ዘሎ ገሊጹ። ሚኒስትሪ ሕርሻ ኤርትራ ብደረጃ ሃገር ሓይሊ ዕማም ምክልኻል ወራር አንበጣ አቂሙ ካብ ጎረባብቲ ሃገራት ዝሳግምን ኣብ ውሽጢ ሃገር ዝጽፈን ዕስለ አንበጣ ኣብ ዘራእትን መጋሃጫን ጉድኣት ከየውረደ ንምቁጽጻሩ ዝሕግዝ ስትራቴጂ ሓንጺጹ ይሰርሕ ከም ዘሎ እውን ኣፍሊጡሎም። ኣብ ዝሓለፈ ወርሒ ነሓሰ ኣብ 6,000 ሄክታር ዝተረኣየ ዕስለ አንበጣ ብዝተገብረ ውሁድን ኣድማዕን ስራሕ ኣብ ውሽጢ 10 መዓልታት ኣብ ቁጽጽር ከም ዝኣተወ ኣብቲ ሚኒስትሪ ሓላፊ ኣሃዱ ሳገምቲ ባልዓት ኣቶ ቴድሮስ ስዩም ንቪኦኤ ተዛሪቡ። ኣብዚ ሕጂ እዋን ኣብ ኢትዮጵያ ዝተኸሰተ ወራር አንበጣ ናብ ኤርትራ ናይ ምስጋር ሰፊሕ ተኽእሎ ስለ ዘለዎን ንምምካቱ ኣድላይ ምድላዋ ተጻፊፉ ከም ዘሎን እውን ኣቶ ቴድሮስ ሓቢሩሎ። ኣብ ኤርትራ ካብ ጎረቤት ሃገር ዝሰገረ አንበጣ ከም ዝተኸሰተ ሚኒስትሪ ሕርሻ ኤርትራ አፍሊጡ። ካብ ኢትዮጵያ ዝሰገረ ዕስለ አንበጣ ኣብ ውሱን ከባቢታት ዞባ ደቡብ ከም ዝኣተወ ሚኒስትሪ ሕርሻ ኤርትራ አፍሊጡሎ። እቲ ዕስለ ኣብ ውሱን ከባቢታት ዞባታት ዓዲ ቀይሕ፣ ማይ ዓይንን ጾሮናን ከም ዝተኸሰተ ዝጠቐሰ ሚኒስትሪ ሕርሻ ነቲ ወራር አንበጣ ኣብ ትሕቲ ቁፅፅር ንምውዓል ብምውሃድ ኣባላት ሓይልታት ምክልኻል ህዝብን ክእላታት ሕርሻን ሓያል ጻዕሪ ይካየድ ከም ዘሎ ሓቢሩ። ኣብ ወፃኢ እውን ተኽእሎ ሓደጋ ተኸታታሊ ወራራት ዓብዪ ምዃኑ ተፈሊጡ ከም ዘሎ ዘመልከተ ሚኒስትሪ ሕርሻ ከም ወትሩ እዝታት ሓይልታት ምክልኻል ብምሕዳራትን ሞያውያን ሕርሻን ምድልዋቶምን ውዳበታቶምን ብምጽፋፍ ንውህደት መኸተ ወራራት አንበጣ ድልዋት ክኾኑ ኣዘኻኺሩ ኣሎ። ሓረስቶት ድማ ዝኣኸለ ዘራእቶም ብኣጋ ክእክቡ ሚኒስትሪ ሕርሻ ጻዕዊት ኣቕሪቡ ይብል። ናስመራ ወኪልና ብርሃነ በርሀ ኣብ ክልል ትግራይ ዕስለ አንበጣ ኣብ ልዕሊ ዘራእቲ ዘብጽሖ ጉድኣት ንምክልኻል ዝበጽሑ ዘራእቲ ናይ ምእካብ ስራሕቲ ይፍጸማሎ ኢሉ ቢሮ ሕርሻን ልምዓት ገጠርን ትክልል። እቲ ቢሮ ከም ዝሓበሮ ዝበጽሑ ዘራእቲ ኣብ ምዕጻድን ምእካብን ነበርቲ ትክልል ናብ ግራውቲ ሓረስቶት ብምኻድ ይሕግዙለው ኢሉ። እቲ ዕስለ አንበጣ ክሳብ ሎም መዓንቲ ኣብ 29 ወረዳታት ተዛሚቱ ይርከብ ተባሂሉሎ። ንምብራቅ ኣፍሪቃ ዝወረረ ከቢድ ዕስለ አንበጣ ኣብ መወዳእታ እዘን ዝቁጽላ 2 ኣዋርሕ ኣብ ትሕቲ ቁጽጽር ክውዕል እዩ ኢሉ ትካል መግብን ሕርሻን ዓለም ወይ ከዓ ፋኦ። ናይ ሎም ዘመን ዕስለ አንበጣ ኣብ ውሽጢ ረብዕ ክፍለ ዘበን እቲ ዝኸፍአን ንናይ ሓረስቶት ዝራእቲ ከም ዘዕናወን ሕቡራት መንግስታት ገሊጹሎ። ፌደራላዊ መንግስቲ ኢትዮጵያ ህዝቢ ትግራይ ንኽጠሚ ምስ አንበጣ ወጊኑ ይሰርሓሎ ክብል ፕሬዝደንት ትኽልል ዶክተር ደብረጽዮን ገብረ ሚካኤል ከሲሱ። ሚኒስትሪ ሕርሻ ፌደራል መንግስቲ ብወገኑ ህዝቢ ትግራይ ንኽጠሚ ከም ዘይሰርሕ ይፍለጥ እዩ። ኣብ ጉዳይ ምክልኻል አንበጣ ድማ ንኽልል ትግራይ ክሳብ ሎም መዓንቲ ደጋፍና ቀጺልና ኣለና ኢሉሎም። ብኻልእ ዜና ኣብ መንጎ ቤት ምኽሪ ክልል ትግራይ ዘለዉ ዝለዓሉ ፈጸምቲ ኣካላትን ፌደራል መንግስትን ዘሎ ኣጸጋሚ ርክብ ንሕጊ መሰረት ብዝገበረ ኣሰራርሓ ጥራሕ ከም ዝፍታሕ ቀዳማይ ሚኒስትር ኣብይ ኣሕመድ ገሊጹ። ኣብዚ ሕጂ እዋን ንሉዓላውነት ሃገር ንምኽባር ዝተማልአ ድልውነት ከም ዘለውን ንኣባላት ቤት ምኽሪ ወከልቲ ህዝቢ ኣረጋጊጹሎም። ኢትዮጵያ ኣብ ዝሓለፈ ዓመት 6.1 ሚእታዊ ቁጠባዊ ዕብየት ከም ዘመዝገበት እውን ዕላዊ ገይሩሎ ዶክተር ኣብይ። መለስካቸው ኣማሃ ዝለኣኾ ገብረ መድህን ተርጊምዎ ኣሎ። ቀዳማይ ሚኒስትር ኣብይ ኣሕመድ ካብ ኣባላት ቤት ምኽሪ ወከልቲ ህዝቢ ንዝቐረበሎም ሕቶታት መልሲ ሂቦም ኣለዉ። ኣብ መንጎ ፈጸምቲ ኣካላት ቤት ምኽሪ ክልል ትግራይን ፌደራል መንግስትን ዘሎ ርክብ ምሕርፋፉ ናብ ሓደጋ ጸጥታ ከይሰጋገር ይስራሕ ብዛዕባ ዘሎ ተሓቲቶም ህዝቢ ትግራይ ከም ካልእ ህዝቢ ኢትዮጵያ ብሰላም ልምዓትን ዴሞክራሲን ናይ ምንባር መሰል ኣለዎ። ኣብ ዝለዓለ ጸገም ድኽነት ዝርከብ ህዝቢ እዩ ኢሎም። መንግስቲ ፌደራል ነዚ ኣብ ግምት ዘእተወ ስራሕ ክሳብ ሎሚ ኣብ ምስራሕ ዝርከብ ዘሎ ህዝቢ ለኒ ብዝብል እዩ ምስ በሉ 10-15-20
የማያስፈልጉ ግለሰቦች አሉ ሳይሆን በሚሊዮን የሚቆጠር አስፈላጊ ባለመብት የምንታገልለት ዜጋ አለን ብለን ነው እየሰራን ያለነው። ወደፊትም ይሄ ይቀጥላል። ዘየድልዩ 10-15-20 ውልቀ ሰባት አለው ከይኮነስ በሚሊዮን ዝቁጸር በዓል መሰል እንቃለሰሉ አድላይ ዜጋ አለና ኢልና ኢና ንሰርሕ ዘለና ንቅድሚት እውን ከምዚ ክቅጽል እዩ። ኣብኡ ምስ ዘሎ ሓይሊ ግን ብሕግን ጥራሕ ዝምለስ ይኸውን። ቤት ምክሪ ፌደሬሽንን ቤት ምክሪ ወከልትን ዝውስንዎ ውሳነ ፈጻሚ ኣካል ክፍጽም እዩ። ኩሉ ነገር መልክዕ እናሓዘ መፍትሒ እናረኸበ ክኸይድ ተስፋ ይግበር እዩ እዮም ዝበሉ ቀዳማይ ሚኒስትር አብይ ኣብታ ሃገር ብዛዕባ ዘሎ ናይ ሰላምን ድሕነትን ሽግራት ተሓቲቶም ክምልስ ከለው ድሕሪ ለውጢ ኣኽበርቲ ኣካላት ሰላምን ድሕነትን ዳግም ንምውዳብ ዝተወሰዱ ስጉምትታት ብምዝርዛር ሎሚ ሓይልታት ምክልኻልን ፌደራል ፖሊስን ንልኡላውነት እታ ሃገር ካብ ዝኾነ ይኹን መጥቃዕቲ ዝከላኸል ቁመና ፈጢሮም ኣለው ኢሎም ቀዳማይ ሚኒስትር አብይ ኣብ ቤንሻንጉል ጉሙዝ ህይወት ብዙሓት ዜጋታት ዘጥፍአን ብዛዕባ ተደጋጋምቲ መጥቃዕትታትን ዝተሓላለኸ ምዃኑ ምግላጽ ጉዳይ ቤንሻንጉል ጉሙዝ ናይ አምሓራ ወይ ናይ ኦሮሞ ጉዳይ ከይኮነስ የግዳስ ሰሜንን ደቡብን ሱዳን ስለዝዋሰን ከብሉ ናይል እናኣተው ምስቲ ጉዳይ ርክብ ናይ ዘይብሎም ዜጋታት ህይወት ኣብ ሓደጋ ኣውዲቖም ኣለው። እዚ ብዙሓት ተዋሳዕቲ ዝሓዘን ተኾነውን ዝለዓለ ብፅሕት ግን መንገዲ ህዳሴ ምስ ምብታኽን ዝተኣሳሰረ እዩ ኢሎም ምስ ለበዳ ኮቪድ ዝተኣሳሰሩ ዝድለ ሃገራዊ ሸቶ ቁጠባ እንተዘይተመዝገበውን ከም መንግስቲ እናተኸላኸልና ኣብ ዓለም ኣብ ሒደት ሃገራት ዝተመዝገበ ቁጠባዊ ዕቤት ኣርኢና ኣለና ኢሎም በዓለም በጣም ጥቂት ሀገራት ማስመዝገብ የቻሉትን የኢኮኖሚ እድገት በአፍሪካም በምስራቅ አፍሪካ ብቻ የታየውን የፖዚቲቭ እድገት ከፍተኛ የሚባለውን ኢትዮጵያ ማስመዝገብ ችላለች። ኣብ ዓለም ኣዝየን ሒደት ሃገራት ዘመዝገብኦ ኣብ ኣፍሪካ ይኹን ኣብ ምብራቕ ኣፍሪካ ጥራይ ዝተረኣየ ኣወንታዊ ዕብየት እቲ ዝለዓለ ዝበሃል ክተመዝግብ ክኢላ እያ 6.1 ሚእታዊ ቁጠባዊ ዕብየት ምምዝጋቡ ዓመታዊ ጸብጻብ ኮሚሽን ትልሚ የመልክት እዮም ኢሎም ወራር ዕስለም በጣ ንምምካት መንግስቶም ፈጺምዎ ዝበልዎ ስራሕቲ ብዝምልከት ሰፊሕ መብርሂ ሂቦም ኣለው። ናይ ምክልኻል ስራሕ እንተደኣ ተዓዊቱን እቲ ጉድኣት ኣብ ዘለዎ እንተደኣ ተዓጊቱን ኣብ ምህርቲ ዘምጽኦ ጉድለት ትሕቲ 5 ሚእታዊ ከም ዝኸውን ተዛሪቦም ኣለው። እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። ኣብ ኢትዮጵያ ብኣፈጻሚ ኣካል ዝቐርብ ናይ ስራሕ ኣፈጻጽማ ሪፖርት ብጥንቃቐ ምርኣይን ምምርማርን ይግባእ ክብሉ መራሕቲ ተወዳደርቲ ፓርቲታት ኣገንዚቦም። ፖለቲካዊ ምሕደራ ቀዳማይ ሚኒስትር አብይ አሕመድ ናይ ፖለቲካ ምሕደርኡ ኣሳታፋይነት ይጎሎ እዩ ዝበሉ እቶም መራሕቲ ተቃዋምቲ ንኢኮኖሚ እታ ሃገር ኣብ ምብርባርን ኣብ ኣፈጻጽማ ፕሮጀክታትን ዝረኣዩ ስጉምታት ግን ዝምስገን እዩ ኢሎም መለስካቸው ኣማሃ ዝለኣኾ ተወለወለ ገብርኤል ካርቦ እዩ። ትማሊ ሕቶታት ቀሪቡሉ ነይሩ ካብ ኣባላት ፓርላማ ንቀዳማይ ሚኒስትር አብይ አሕመድ ብዛዕባ እቲ ዝተዋሃበ ሕቶን መልስን ርእይቶኦም ክህቡ ቪኦኤ ንተወዳደርቲ ፓርቲታት ሓቲቱሎም። አቦ መንበር ፓርቲ ናጽነትን ማዕርነትን ዶክተር አብደልቃድር አደም እንግዲህ በትራንዚሽን ላይ እንዳለ ሀገር በርካታ ችግሮች አሉ። በኢኮኖሚው ላይ በፖለቲካው ላይ ኣብ ምስግጋር ዘላ ሃገር ከም ምዃና መጠን ኣብ ኢኮኖሚ ፖለቲካ ብፍላይ ድማ ኣብ ምርግጋእ ሰላም ዓብዪ ፀገም ኣሎ። ኣብ ሪፖርት ዝቐረበን ኣብ መሬት ዘሎ ኩነታትን ግን ብደንቢ ጌርካ ምፍታሽ የድሊ እዩ። ምክንያቱ ንፀጋማት ኣቃሊልካ ንዓወታት ድማ ኣጋዲንካ ምቕራብ ክህሉ ስለ ዝኽእል ንሕና ከም ተወዳደርቲ ፓርቲታት ብኸምኡ ዓይኒ ክንርእዮ ኢና ንደሊ። ዶክተር አብደልቃድር ተሓሒዙ ብመዳይ ፖለቲካ ምስቲ ክንጽበይ ጽናሕና ዝተሰርሐ ኣዝዩ ውሑድ እዩ ኢልና ኢና ንኣምን። ብምኽንያት ኮሮና ሃገራዊ ምርጫ ኣብ ምትሕልላፍ ኣብ ዝነበረ መስርሕ እውን እኹል ፖለቲካዊ ኣሳታፍነት ኣይነበረን ኢልና ኢና ንኣምን ኢሉ። እንተኾነ እዚ መንግስቲ ኣዕዊትዎም ኢልና ንኣምሎም ጉዳያት ኣለው ዝበለ መራሒ ፓርቲ ናጽነትን ማዕርነትን ኣብ መዳይ ኢኮኖሚ እዚ መንግስቲ እዚ ብፍላይ ንሓጽቢ ሕዳሴ ካብ ዝነበሮ ከቢድ ፀገማት ኣውፂኡ ቀዳማይ ደረጃ ማይ ከም ዝመልእ ምግባር ዓብዪ ዓወት እዩ። ኣብ ሓለዋ ተፈጥሮ ከባብን ሓምላይ ፕሮጀክትታትን እውን ዓብዪ ዓወት ተጎናፂፉ ኢልና ኢና ንሓስብ ከም ሃገር እውን ዘኹርዕ ተግባር እዩ ኢሉ ኣቦ መንበር ፓርቲ ማሕበር ፍትሒ ዜጋታት ኣቶ የሽዋስ ኣሰፋ ብወገኑ ንዕብየት ኢኮኖሚ ብዝምልከት ብቀዳማይ ሚኒስትር ዝተገልጸ
ب6.1 ሚእታዊ ዕብየት ተጠቐስዎ ካብቲ ቅድሚ ሎሚ ሰምዖ ዝነበርና ብ2 ዲጂት ዓቢና ዝበሃል እዚ ናብ ሓቅነት ዝቐረበ እዩ ድሕሪ ምባል 3 ሚልዮን ናይ ስራሕ ዕድል ከፊትና ዝበልዎ እውን ተተሓሒዙ ምዚ ዘሎ ኮረና ኣንበጣን ሓደጋታት ውሕጅን ሓቅነቶም ዝረጋገጽሉ ኣሰራርሓ ግን ክህሉ ኣለዎ ምኽንያቱ ፈጣሪኡን መስካሪኡን ሓደ ኸይከውን ዝብል ስኽፍተ ኣለና ኢሉ ኣቶ የሽዋስ ተሓሒዙ እቶም ቀዳማይ ሚኒስተር ዋና ፈጻሚ ኣካል መንግስቲ ኮይኖም ከቅዑ ብቤት ፍርዲ ዝተወሰነ ብይን ፖሊስ ኣኽበረን ኢሎም ብነቐፌታ ጥራይ ምሕላፎም ትኽክል ኣይኮነን ባዕሎም ከፈጽምዎ ዝግባእ ጉዳይ ኢሉ ብዛዕባ ኣወንታውን ኣሉታውን እዚ ሓድሽ መንግስቲ እውን ዝተሓተተ ኣቶ የሽዋስ ኣሰፋ ዶክተር አብይ ካብቲ ንኢትዮጵያውነት ብዘርኢ ከመሓድር ጸንሐ ይወደግ ወፂኦም ኢትዮጵያውነት መሰረት ክሕዝ ናብ ህብረ ፓርቲ ምቕያር ዝገበርዎ ኣስተዋጽኦ ዝድነቕ እዩ ድሕሪ ምባል ኣብ ምዕዋት ዓበይቲ ናይ ልምዓት ፕሮጀክትታትን ምስ ጎረባብቲ ሃገራት ዝፈጠርዎ ሰላምን እውን ኣዝዩ ካብቲ ንመንግስቲ ቀዳማይ ሚኒስትር አብይ ኣሕመድ ነድንቐሉ ጉዳያት እዩ ኢሎም መራሒ ተወዳዳራይ ፓርቲ ኢዜማ ነመስግን ተወለ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። መንግስቲ ፌደራል ንሓረስቶት ትግራይ መርሃ ግብሪ ሴፍቲኔት ዝውዕል 285 ሚልዮን ብር ከልኪሉ ክብል መንግስቲ ትኽልል ኣፍሊጡ መንግስቲ ክልል ትግራይ ኣብ ጉዳይ በጀትን ካልኦት ጉዳያትን ጠሚቱ ንመንግስቲ ፌደራል ዝኸስስ መግለጺ ኣውፂኡሎም ሚኒስትር ገንዘብ ኢትዮጵያ ብወገኑ ትማሊ ኣብ ዝሃቦ መግለጺ ብመሰረት ውሳኔ ቤት ምክሪ ፌደሬሽን ንመንግስቲ ትኽልል ዝወሃብ በጀት የለን ኢሉሎም ድጎማ በጀት ንወረዳታት ከተማታትን ጣብያታትን ዝወሃበሉ ኣሰራርሓ ከም ዝዳሎ ድማ ገሊጹሎ ሙልጌታ ጽባሃ ዝርዝሩ ሒዝዎሎ መንግስቲ ክልል ትግራይ ትማሊ ዘውፅኦ መግለጺ ኣብ ልዕሊ መንግስቲ ፌደራል ጥንክር ዝበሉ ነቐፌታታት ዝሓዘ ነይሩ እቲ መግለጺ ህዝቢ ትግራይ ዝግብኦ በጀት ተኸልኺሉ ክብል ድማ ገሊጹ ኣብቲ ዝወፀ መግለጺ ጠሚቱ መብርሂ ዝሓተትናዮም ምክትል ሓላፊ ቢሮ ርክብ ህዝብን መንግስትን ክልል ትግራይ ኣይተሓድሽ ካሱ ህዝቢ ትግራይ ግብሪ ከፊሉ መሰረት ሕጊ ቀመር በጀት ዝበፅሖ በጀት ዝኾነ ኣካል ክኽልክሎ ኣይግባእን ኢሎም ብተወሳኺ እውን ካብ ማሕበረሰብ ዓለምን ለገስቲ ሃገራትን ኣብ ድኽነትን ዝነብሩ ወገናት ይውሃብ ዝነበረ መርሃ ግብሪ ሴፍቲኔት ካብ ወርሒ ጥቅምቲ ጀሚሩ ንተኸታታሊ 3 ዋርሕ ክልኣኽ ዝነበሩ 285 ሚልዮን ብር ከም ዝተኸልኸለ ብዕሊ ተገሊጹ ክብሉ ኣይተሓድሽ ተዛሪቦም እዮም ናይ ትግራይ ህዝቢ ብጽሒት እዩ ምክንያቱም ግብሪ ይኸፍል ትግብርቲ ሰሊሑ ዝውሃብ እዩ ተወኒዮ ከልኪሉ ኣሎ ንዑ ስዒቡ ግን ሕልፍ ሓሊፉ ማለት እዩ ዘይናሃቱ ዝኾነ ማለት እዩ ንድኻ ዝውሃብ ወለድ ባንክ ተኣዘዞ ለገስ ሃገራትን ካልኦት ዝህቦ ቅርሺውን ናይ ኢትዮጵያ ቅርሺውን ኣይኮነን ናይ ህዝቢ ትግራይ እውን ድርሻ እያ ካብኡ ኣይኮነን ንርጥባን ሃበና ኣይኮነን ክና ፍልጥ የብልናን ካብ መስከረም 25 ጀሚሩ እንፈልጦ መንግስቲ ኣይኮነን ክውስኑን ኣይኽእልን እዚ ግን ብኦቢሉ እሳቶም ለውጢ ስለ ዘይገበሩ ዝውሃብ ዝነበረ ንትግራይ ንሰለስተ ዋርሕ ንቐጻልማት ጥቅምቲ ሕዳር ታሕሳስ ፌደራል ዘለዋ ክልላት ሂቡ ንትግራይ ክመጽእ ዝግብኦ ዝነበረ ማለት ብጽሒታ ስለ ዝኸልከለ እዩ ናይ ምክልኻል መሰለውን የብሉን ስልጣኑን የብሉን ንዓለም ማሕበረሰብ ንምፍላጥ እዩ እሱጉምቲ ካብ ፀረ ህዝቢ ዝኾነ ኣካል ንጽበዩ እዩ ክብሉ ድማ ሓቢሮም እዮም ኣብቲ ክልል ዝተፈጠረ እስለምበጣ ንምክልኻል ህዝቢ እናተቃለሰ ኣብ ዘለሉ እዋን መንግስቲ ፌደራል ግና ሓረስታይ ዓመት ሙሉእ ዝደኸመሉ ዘራእቲ ኣደዳም በጣ ክኸውን ፈሪዱሉ ብምባል ከሲሱ ካሊእ እቲ መግለጺ ዘልዕሎ ጉዳይ ጸገም ጽሩይ መስተማይ ከተማ መቐለ ንምፍታሕ ኮንትራት ፕሮጀክት ግድብ ገረብ ግባ ወሲዱ እናሰርሐ ዝርከብ ኩባንያ ቻይና ነቲ ግድብ ብዲዛይነርነት ዝሰርሑ ካብ ቻይና ተበጊሶም በትራንዚት ናብ ከተማ መቐለ የጓዓዙ ዝነበሩ ክልተ ሰብ ሞያ ተኸልኺሎም ኢሎም እዚ ድማ ህዝቢ ከተማ መቐለ ብማይ ጽምኢ ንምስቓይ ክብል እቲ መግለጺ ከሲሱ ምኽልኻል እቶም ዲዛይነራት ጠሚቱ ዝረኸብዎ ሓበሬታ ከም ዝመላኽቶ ትማሊ ንግሆ ተኸልኺሎም ዝነበሩ ኮይኖም ኣማሽ ግና ተፈቒድሎም ናብ ከተማ መቐለ ከኣቱ ኺኢሎም እዮም መንግስቲ ክልል ትግራይ ኣብ መግለጺ ኣብ ልዕሊ ክልል ተኸታታልን ተደራራቢ ፀረ ህዝቢ ዝኾነ ስጉምቲ ይውሰደሎ እዚ ድማ ህዝቢ ትግራይ ካብ ስርዓት ፌደራል ኢትዮጵያ ተደፊኡን ክወጽእ ዘደፋፍእ ተግባር እዩ ብመንግስቲ ፌደራል ይስራሕ ዘሎ ኢሉ ሚኒስትር ገንዘብ ትማሊ ኣብ ዝሃቦ መግለጺ ብመሰረት ውሳኔ ቤት ምክሪ ፌደሬሽን ምስ መንግስቲ ክልል ትግራይ ርክብ ስለ ዘይህሉ ንወረዳታትን ከተማታትን ኢሉውን ጣብያታት ትግራይ ድጎማ በጀት ዝመሓላለፈሉ ኣሰራርሓ ከም ዘሰናድአ ገሊጹ ዳይሬክተር ርክብ ህዝቢ ሚኒስትር ቤት ዕዮ ኣይተሓጂ ኢብሳም የገንዘብ ሚኒስትርም የትግራይ ህዝብ የህገ መንግስታዊ አካሄድ እየተከተሉ ባሉ አካላት ምክንያት ሚኒስትር ገንዘብ ህዝብ ትግራይ በሕገ መንግስታዊ አካሄዳ
ይኸዱ ዘሎ አካላት ምክንያት ኣብ ጉዳያት ሰላም ልምዓትን መሰረታዊ አገልግሎትን ከይጉዳም ህዝቢ ትግራይ ከም ካልእ ህዝቢ ኢትዮጵያ ካብ ዝኾነ ይኹን ኣብ ውሽጢ ዘሃገር ዝካየዱ አገልግሎት ትምህርቲ ጥዕና ጽሩይ መስተማይ ኣብ ምንካይ ድኽነትን ውሕስና ምግብን ተታሒዙ ዝህሉ ድጋፍን ካልኦት ማሕበራውን ኢኮኖሚያውን ድጋፍ ምሃብ አድላይ ምዃኑ ሚኒስትር ገንዘብ ኣሚኑሉ እዩ እዚ ከመይ ይካየድ ዝብል ድማ ኣሰራርሓ ምዝርጋሕ ኣገዳሲ እዩ እዮም ዝበሉ እቲ ሚኒስትር ቤትዮ ምስ መንግስቲ ክልል ዝኾነ ዓይነት ርክብ ከም ዘይህልዎን ናይ በጀት ደጎማ ድማ ከም ዘይልእኸሉ ገሊጹ ሚኒስትር ሕርሻ ኣብ ሰሙር እዚ ኣብ ክልል ትግራይ ኣስለምበጣ ንምክልኻል ይሰርሕ ከም ዘሎ ገሊጹ ነቲ ክልል ኬሚካል ተሽከርከርቲ ብተወሳኺ ድማ ንሰብ ሞያ ውዕላ ኣበል ይኸፍል ከም ዘሎ ኣፍሊጡ ንድምፂ ኣሜሪካ ሙልጌታ ጽቡሃ መቐለ ነመስግነካ ሙሉጌታ እዚ ሬድዮ ድምፂ ኣሜሪካ እዩ ናብ ፍሉይ ምድላውና ክንሓልፍ ኢና ዝቕፅል ጸብጻብና ከዓ ማይግሬሽን ኣፍሪቃ ጉጉይ ምስልን ትርጉምን ክወሃቦ ጸኒሕሎ ይብል ሓደ ብሕብረት ኣፍሪቃን ብኣህጉራዊ ውድብ ማይግሬሽንን ዝወፀ ጸብጻብ ሳይመን ማርክ ካብ ኣዲስ ኣበባ ነዚ ተወልደ ወልደ ገብርኤል ዘቕርቦ ጸብጻብ ልኢኽልና ኣሎም ንዝሓለፈ ብዙሕ ዓመታት ብዛዕባ ፍልሰት ስደተኛታት ዝወፅእ ሪፖርትታት ብጃልባ ዝመልኡ ስደተኛታት ኣብ ወሰናስን ባሕሪ ኤውሮጳ ክራገፉ ዘርኢ ስእልታት እዩ ነይሩ ሕጂ መጽናዕቲ ዘካየዱ ክኢላታት ከም ዝብልዎ እቲ ከምኡ ዝበለ ምስልታት ኣብ ፖሊሲታት መንግስታት እውን ጽልዋ ገይሩ እዩ ምክንያቱ ዝውሃብ ሓገዝ ገንዘብ ናብቶም ናብ ሜዲተራንያን ዝሰግሩ ከም ዘተኩር ኮይኑ እቶም 80% አፍሪካውያን ግን ካብ ኣህጉሮም ክወፁ ድልየት ዘይብሎም ኣብ ውሽጢ ኣፍሪካ ዝስደድ እዮም ማውሪን ኣይቺን ኣብ ኢትዮጵያ ሓላፊት IOM ብዛዕባ እቲ ሪፖርት ንቪኦኤ ከም ዝትብል In the case of Africa, the false narrative is that all Africans are trying to get across the Mediterranean to Europe. ንኣፍሪቃ ብዝምልከት ዝወሃብ ዘሎ ጉጉይ ኣገላልጻ ኩሎም ኣፍሪቃውያን ስደተኛታት ብባሕሪ ሜዲተራንያን ናብ ኤውሮጳ ክሰግሩ ይፍትን ኣለዉ ዝብል እዩ እቲ ክንሪኦ ዝኽኣልና ግና መብዛሕትኦም ኣፍሪቃውያን ብባሕሪ ዝሰግሩ ዘይኮኑስ ኣብ ውሽጢ ኣፍሪቃ ብመሬት ዶባት ዝሰግሩ እዮም ከምዚ ዝበለ ጉጉይ ኣገላልጻ ድማ ኣብ ፖሊሲታት ማይግሬሽንን ኣብ ኣቶም ትኩረት ዘድልዮም ፕሮግራማትን ኣሉታዊ ሳዕቤን ኣለዎ ፍልሰት ንምዕጋት ሕብረት ኣፍሪቃ ክልተ ዓበይቲ ውሳነታት ኣሕሊፉሎ ሓደ ካብኦም ከምቲ ኣብ ዝሓለፈ መጋቢት ኣብ ሞዛምቢክ ናብ ደቡብ ኣፍሪቃ ክጓዓዙ ኣብ ሓንቲ ናይ ጽዕነት መኪና ተዓብዒቦም ዝሞቱ 64 ኢትዮጵያውያን ዝበለ ኩነታት ንኸይፍጠር ዝከላኸል እዩ ካብቶም ሕግታት ሓደ ናፃ ዕዳጋ ኣፍሪቃ ዝብል ዝመጽእ ጥሪ ዝወፅእ ኮይኑ እቲ ካልኣይ ድማ ሙሉእ ንሙሉእ ምስ ተተግበረ ኣብ ዶባት ሃገራት ቪዛ ክተርፍ ዝብል እዩ ሕጂ እውን ማውሪን ኣይቺን The objective of these two key EU decisions is to ዕላማ ናይዞም ክልተ ውሳነታት ሕብረት ኣፍሪቃ ብነፃ ምንቅስቓስ ኣቑሑትን ነፃ ምንቅስቓስ ሰባትን ኣቢልካ ናብ ኣህጉራዊ ውህደት ከም እተቐንዕ ምግባር እዩ ኣብዚ እዋን እዚ መብዛሕትኦም ኣፍሪቃውያን ናብ ካልእ ኣፍሪቃዊት ሃገር ንኽኸዱ ቪዛ ይሕተቱ እዮም ብመሰረት እቲ ሓድሽ ሪፖርት ነታ ኣህጉር ዝምልከት ናይ ማይግሬሽን ተበግሶታት ግና ኣብ ድልየትን ሃንቀውታን ኣፍሪቃውያን ዝተመርኮሰ ኣይኮነን ኣብ ክንድኡ ኣብ ሃገራት ሳሕል ዶባት ኣብ ምዕፃው ንዘሎ ሻቕሎት ኣተኪሩ ክስራሓሉ ፀንሐ ይብል እቲ ፖሊሲ ማይግሬሽን ዕላምኡ ክሃርምን ኣድማዒ ንክኸውንን ኣብ መንጎ ኣፍሪቃን ኤውሮጳን ሓበሬታን ዳታን ናይ ምልውዋጥ መስርሕ ናይ ግድን ከድሊ ይብል እቲ ብሕብረት ኣፍሪቃን ኣህጉራዊ ውድብ ማይግሬሽንን ዝወፀ ሪፖርት ሳበሎ ምቦካዚ ኣብ ሕብረት ኣፍሪቃ ሓላፊ ክፍሊ ሸቕሊ ማይግሬሽንን ማሕበራዊ ጉዳያትን እዩ ከምዚ ይብል Very few migrants who are migrating want to go to America, want to ውሑዳት ኣብ ፍልሰት ዝርከቡ ፍልሰተኛታት እዮም ናብ ኣሜሪካን ኤውሮጳን ክኸዱ ዝደልዩ ምስቶም ኣብ ውሽጢ ኣፍሪቃ ዝረአ ማይግሬሽን ኣነጻጺርካ ውሑዳት እዮም እዚኡ ትኩረት ክወሃቦ እንድደልዮ ንዕብየት ኣፍሪቃ ይብል ሳባሎ ካብዚ ብተወሳኺ ሽሕኳ ጽፉፍ ዳታ ንምርካብ ዝጸግም እንተኾነ ሕጂ ዘሎ ቁጽሪ ከም ዝርእዮ መብዛሕትኦም ናብ ኤውሮጳ ዝኣትዉ ዘለዉ ብሕግን ብስርዑን እዮም እመንጎ 2011-2017 ንኣብነት እንተርኢና ካብ ሰሜንን ምዕራብን ኣፍሪቃ ናብ ሃገራት ሕብረት ኤውሮጳ ዝኣተዉ
ካብቶም ብዘይ ሕጊ ብባሕሪ ናብ ኢጣልያ ዝኣተው ይበዝሕኦም ይብል እቲ ዝወፀ ሪፖርት። ነመስግነካ ተወልደ እዚ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ህዝቢ ምስ ህዝቢ ክንሓልፍ ኢና። ዕስለምበጣ ኣብ ክልል ትግራይ ንምክልኻል ኣብቲ ክልል ዝነብሩ ኤርትራውያን እውን ምስ ተጋሩ ብሓባር ብምዃን ይሳተፍለዉ። ብሓባር ኮይኖም ነቲ ዕስለምበጣ ምክልኻሎም ዘለዎ ረብሓን ብተወሳኺ ድማ ዘለዎ ትርጉምን ጠሚቱ ንመደብ ህዝቢ ምስ ህዝቢ ሙልጌታ ጽባሃ ዝተፈላለዩ ሰባት ኣዘራሪቦ ነዚ ዝስዕብ መደብ ልእኽልና ኣሎ። ኣይተ አብርሃም ሰፋ ኣብ ስራሕቲ ኮንስትራክሽን ዝተዋፈረን ኣብ ዝሕዝዋን ኣብ ምክልኻል ዕስለምበጣ ብናውትን ጉልበትን እናሓገዘ ይርከብ። ቱ ሓደጋ ኣብ ታሪካዊ ተርእዩ ናይ ዕስለምበጣ ወረራት ብዓይነቱ ብግፍሓቱ ጠቕላላ ሓደገኛ ምዃኑ ያው ምርኣይ ይከኣል። ጠቕላሊ ዞባዊ ትሕብብር ዝደሊ ገና ምፍልፋሉ እናሃለየ ክውቃዕ ዝግብኦ ነይሩ ዝኽግበር ስለ ዘይተኸኣለ ጠቕላላ ከቢድ ሓደጋ ኣብ ዝባን ህዝብና ከባቢና እውን ኣውዲቑ ይርከብ። ነዚ ጉዳይ እዚ አብርሃም ኤርትራውያን ኮይኖም ኣብ ትግራይ ዝነብሩ ጥራሕ ዘይኮነስ ኣብ ወፃኢ እውን ዝነብሩ ጎፈንድሚ ከፊቶም ካብ መቐለ ወፃኢ ድማ ኣብ ዝተፈላለዩ ከባቢታት ከይዶም ዕስለምበጣ ምክልኻል ምንቅስቃስ ምግባሮም ታይ ትርጉም ይህብ ኢልካ ተኣምን? ኣብ መሬት ትግራይ ከም ካልኣይ ዓዶም ቆፂሮም ከውፍሩ ገዛ ክገዝኡ መሬት ክገዝኡ ኩሉ ነገር ክገብሩ ልክዕ ከም ወዲ ዓዲ ኣብ ገገሊኡ እውን ጠቕላላ ናይ ብዙሕ ሃልኪ ዘለዎ ስራሕቲ እውን ክሰርሑ ትሪኦም ይኻልና ማዕረ ጎፈንድሚ በቃ ኣብ ዓለም ለኸ ደረጃ ብዝረአ ብርኪ ከምኡ ገንዘብና ምውፃእ ብርኪ ከምኡ ብኣውቶቡስ እውን ከምዚ ተፀዋዊዖም ወፊሮም ክርኢ ከሎ ዓርዩ ፅቡቕ ስምዒት ይፈጢሩ ፍትሰብ እዚ ታእዩ ከይዱ እቲ ህዝቢ ተፈላለየ ይፈላለን ነዊሕ ናይ ምፍልላይ ከይዲ ብዙሕ ጥፍኣት ብዙሕ ዕንወት በፂሕዎ እዩ ህዝቢ እዚ ብነዊሕ ከይዲ እውን ክከባበር እዩ ነናይ ባዕሉ ሒዙ ክብሩ ክረክብ እዩ ከምኡ ኢና ንምነ ካልኣይ ከዓ ታእዩ ኣብ ትግራይ ሓያል ህዝባዊ ምንቅስቃስ እዩ እኒሄ ህዝቢ ክገብሮ ብዝኽእል ደረጃ ብሱር ናይቲ ትግራይ ሕብረት እውን ኣብ ፅቡቕ ብርክ እንዲ ዘሎ ሕዚ ተለዓዒሉ ትመንእሰይ ብዝኸኣሎ ብገንዘውስ ብጉልበቱስ ይረባረበሎ ስለዚ ኣብዚ ክውቃዕ ከሎ ቀጥታ ንኤርትራ እውን ትርጉም ከም ዝህልዎ ፍሉጥ እዩ ቀኒሱ ተዳኺሙ እዩ ከኣቲ ገገሊኡት ኬሚካል እውን 4-5 መዓልቲ እዩ ዝቐትሎ ስለዚ ከይዱስ ክበልዕ ዘይኽእለሉ ብርክ እውን ክበፅሕ ይኸውን ከምኡ እውን ኢና ንምነ ተስፋ ይሓድረካ ብክልቲ ወገን ዘሎ ህዝቢ ይፍቱ ሰለባ ናይቲ ሓደጋ ስለዚ ጽቡቕ ተስፋ ዝፈጥር እዩ እቲ ዕስለምበጣ መሊኡ ክጠፍእ ምግባር ታይ ረብሓ ሒዙ ክመጽእ ይኽእል እዚ ሕብረት እዚ ዝምንቅስቃስ እዚ ብዙሕ መከራ ዝረኸበ ህዝቢ ክንዲ ዘይግብኦ ተቓላሳይ ህዝቢ እናሃለ ጅግና ህዝቢ እናሃለ ጽቡቕ ስርዓተ ክብሪ ዘለዎ ህዝቢ ብዙሕ ታሪክ ዘለዎ ንኸዓቢ እውን ዝፍንቅሎ ፕራውድ ዝኾነ ስርዓተ ክብርና ታሪክ ዘለዎ ህዝቢ እንድዩ ብምፍልላይ ግን ከምቲ ኩልና ንፈልጦ ኣብ ሓያል መከራ ዝወደቐ ህዝቢ እዩ ስለዚ ዕስለምበጣ ብሓባር ምክልኻሉ ንቐጻሊ ዝህቦ መልእኽቲ ኣሎ ኣሃ እምበኣር ብሓባር ተቓሊስና ክንብድህ ንኽእል ኢና ፀገምና ዝብል ስምዒት እዚ እኮ ዝነበረ እዩ እቲ ምፍልላይ እኮ ኣይነውሕን ካብቱ ምቅርራብና እቲ ተስፋታት እሱ እዩ ኣነ ብልጭ ዘበለ እዚ መድረኽ እዚ ለየ ዝወስድ ፊሊሞን ኤርምያስ ዝተባሃለ ኤርትራዊ ነባሪ ከተማ መቐለ ብወገኑ ንባዕልና እውን ኢልና እንገብሮ ዘለና እዩ ክብል ተዛሪቡ እዩ ኣጋጣሚ ኣብ ስራሕ ከለና ኢኻ መፂኻ ምስ ቤት ምክሪ ንግድን ዘርፊ ማሕበራትን ክልል ትግራይ ብምትሕባር እሶም ናይ ትራንስፖርት ናይ ገለ ኩሉ ኣክሰሳት ክረኽቡ ስለ ዝኽእሉ ኣብቲ ናይ ጎማታት ምጽዓን እቲ ጎማታት ዝጠቕሞ ከዓ ነቲ ዕስለምበጣ ዓሲልዎ ዘሎ ወይ ወሪርዎ ዘሎ ከባቢታት ብትኪ ነቲ ከባቢ ብምዕብላኽ ነቲ ዕስለ ንኸይዓርፍ ምግባር ማለት እዩ ወይ ካብ ርሑቕ ከባቢታት ክመጽእ ከሎ ተዕስለ ብካርቦን ሞኖክሳይድ ብሎክ ምግባር ንኸይዓርፍ ምግባር እዩ እቲ ዝጠቅም እዚ ጎማታት ንእክቦ ዘለና ከም ትሪኦ ዘለኻ ናይ ዘን ዓበይቲ መካይን ጎማታት እዩ ብብዝሒ ዳርጋ 2 መኪና 3 መኪና ክእከብ እዩ ማለት እዩ መዓልቲ ተኣኪቡ ንራያ ክኸይድ እዩ እቲ ኣነ ዝዓበ ኩሉ ናይ ምትሕግጋዝ ናይ ምድግጋፍ ናይ ምክብባር ንዘፍቅረካ መፍቃር ሕብረተሰብ ይዕብና ከም ኤርትራውያን ዝገልጸልካ ዘለኹ ሕጂ ኣብዚ እውን ንሱ ይጽንሕና ማለት እዩ ስለዚ ክልተ ሓደ ዓይነት ነገራት ምድግጋፉ ይድልድል ትፍቕሪ ንነዊሕ ስራሕካ ይቕጽል ማለት እዩ ስለዚ ዕስለምበጣ እዚ ዘለዎ ፍጥነት ክረአ እንከሎ በቲ ሳይንሳዊ መልክዕ ማለት እዩ ንኤርትራውን ዝኣትውሉ መልክዕ የለን ስለዚ ኣብዚ እንከሎ መዕጋቱ ምዞም ኣሕዋትና ምትሕባር ጥራይ ዘድልየና ምክንያቱ እዚ ብዝደሎ ህዝቢ ንሕና ብኣካል ኢና ዘለና ውሽጢ ኢና ዘለና ክጉዳእ እንድሕር ኮይኑ ንሱ ንሕና እውን ንጉዳእ ኣለና
ስለዚህ ንሱቅ ጉዳይ እንደሌና ንሕና ንኸይን ጉዳይ ማለት እዩ ኣብ ኤርትራ ዘሎ ህዝብና ኸ ብዙሕ ዓይነት ናጽነት ሲኢኑ ከብቅዕ ሕጂ ኸ ናይ ጥሜት ሽግር ክመጽእ ብሕልና ይኹን ብኩሉ ዓይነት ነገር ስለ ዘይተቀበሎ ኣብዙን ከለኻ ምስቲ ወፊር ዘሎ ምስቲ ሰሚር ዘሎ ህዝቢ ኮይንካ ንኸይኣትውን ምሕጋዝ ማለት እዩ ክልተ ረብሓ ማለት እዩ ሓንቲ ወንጭፍ ክልተ ዑፍ ማለት ነገር ከምኡ ኢና ንሰርሕ ዘለና ንሕና ረብሑ ህዝቢ ትግራይ ጠሚዩ ህዝቢ ኤርትራ ኣብ ትግራይ ዘሎ ከይጸግብ ስለ ዘይኮነ ቀዳማይ ካልኣይ ንኤርትራ ዝኣትወሉ መዳይ ምፍጣር ኢና ንጽዓር ዘለና ስለዚ እቲ ረብሑ ኣብ ተፈቅረ ናይቲ ህዝቢ ብሓንሳ እንድሕር ትሰርሓለኻ ደይተፈቀሮ ደይተሳነዮ ደይተብሎ ነገር የለን ካሊእ ነባሪ ከተማ መቐለ ኣይተ ይብራለም ሓየሎም ብወገኑ ኤርትራውያንን ተጋሩ ብሓባር የካይድዎ ዘለው ምክልኻል ዕስለንበጣ ዝምድና ክልቲኡ ህዝብታት ዘጠናኽር እዩ ክብል ተዛሪቡ ኤርትራውያን ኣሕዋት ዝገብርዎ ዘለው ዝናይ ኣንበጣ መኸተ ኣብ ደገ ዘለውስ ኣብ ውሽጢ ዓዲ ዘለው እዚ ምሳና ኣብ ትግራይ ዝነብሩ ከም ሓደ ትግራይ ኣነ ከም ዝገብሮ ኩሉ ብኩሉ መዳይ ቃልሲ ይገብር ኣለው እቶም ደገ ዘለው ብፋይናንስ ይሕግዝ ዘለው እቶም ኣብ ውሽጢ ዓዲ ዘለው ከዓ በየከባቢኡ እናኸዱ ኣብቲ ምብራር ኩሉ ይገብር ኣለውና ብጣዕሚ ደስ ዝብል ልቐጻል እውን ሓድነትና ጥናኺሩ ክቅጽል ዝኽእል ኩነታት እየ ዝዕዘብ ዘሎ ሓቢርካ ተፈጥራዊ ዝኾነ ጸላኢ ምብዳዕ እንታይ ትርጉም ትቦ ሓደ ሰብኣውነት እዩ ሓደ ሓረስታይ ዓመት ሙሉእ ለፊዑ ለፍረዮ ብሓደ ግዜ እናርአዮ ክዝመት ከሎ ካብዚ ዛዕቢ መሰከፍን መሕዘንን ካልኣይ ለምሳሌ ኢትዮጵያ ካልኦት ብሄር ብሄረሰባት ንብሎም ኣካላት ኣብ ውጭ ማለው ዝተፈላለየ ዘሎ ተጉጎማ ኣተይውን ለው ኣይገበርዎን ኤርትራውያን ዝገበርዎ ግን ናብ ባዕሉ ትርጉም ስለ ዘለዎ እዩ ካብቲ ሰብኣውነት ዝዘለለ ሓው ህዝቢ ኤርትራ ህዝቢ ትግራይ እዩ ሓው ህዝቢ ትግራይ እንደገና ህዝቢ ኤርትራ እዩ ሓደ ባህሊ ሓደ መስተጋብር ዘለና ህዝቢ ምስ ምዃንና ስለዚ ካብዚ ኣንጻር ዙ ኣነ ዝህቦ ትርጉሞ ሓውና እዩ ዝጥቃዕ ዘሎ ዘን ሓውና ክጥቃዕ ከሎ ከዓ ቀልጢፍና ክንወፅሐሉ ዘለና ንሕና ኣሕዋቱ ኢና ኢሎም እዮም ኣብቲ ኩሉ መዳይ መኸተ ኣትዮም ዘለው ስለዚ ኣነ ብዙእ ዝርድኦ ልጽዋሕ እውን ዘርእየኒ ንሱ ፖለቲካ ላብ ለበለ ይብል ሕውነትና ግን ሕውነትና እዩ ብርክት ለሉ ኤርትራውያን ኣሕዋትና ላብ ስደትን ላብ ተፈላለየን ክኸዱ ከለው ናይ መጀመርያ መዕቆቢኦም ህዝቢ ትግራይ ግዴቱ ስለ ዝኾነ እዩ ካብ ሂማኒቲ ላዕሉ እውን እዩ ልቐጻለ ኣነ ኢለ ልሓስቦ እቲ ፖለቲካ ኸዝውን ኣይዲዮሎጂ ንወሎ ወይ ዝኾኑ ውድብ ንወሎ ጽባሕ ሓላፋ እዩ እቶም ህዝብታት ግን ልዝንተ ዓለም ልነብሩ እዮም ነቢሮም እውን እዩ ስለዚ ድሕሪ ከዚ ላብ ኩናት ላብ ገለ ዘይኮነሲ ኩላትና ክንጽየፎ እዩ ዘለና ንሱ ትልተሰበኸ ስብከታት ኣሎ እቶም ስብከታት እሳቶም ሓቂ ድዮም ሓሶት ርኢናዮም ኣለና ብተግባር ካብዚ ብዝዘለለ ግን ጸገም እንትመጸና ብቻ ዘይኮነስ ሓቢርና ልኽንለምዕ ላፍቱ ልምዓት እውን ኢና ሓቢርና ክንጠጉግ ዘለና ኢለ ልሓስብ ናይ ጋራ ረብሓ ናይ ጋራ ዕብየት ልምዓትን ክንረጋግጸሉ ንኽእል ኩነታት ኢና ክነመቻች ዘለና ኢለ ልሓስብ ኣይተዘርኣይ ደረስ ድማ ተሓላቕ ሰብኣዊ መሰልን ኣተሓባሪ ማሕበረሰብ ኤርትራውያን ኣብ ከተማ መቐለ እዩ ኣብዚ ሕዚ እዋን ንዘጋጥም ዕስለንበጣ ምስ ካልኦት ኤርትራውያን ብምዃን ኣብ ምክልኻል ይሳተፈሎም ኣብ ትግራይ ክንስዕሮ ተዘይክኢልና እቲ ኣንበጣ ናብ ኤርትራ ዓብዪ ጽልዋን ዕንወትን ክፈጥር ይኽእል እዩ ዋላ ኣብ ትግራይ ክንስዕሮ እውን ኣዝዩ እንዳኸበደና እዩ ግን ክንስዕሮ ክንክእል ኣለና እዚ ኸ ነቲ ከባቢያዊ ዘለዋ ሃገራት ብፍላይ ንኤርትራ ተኪርና ሳይን ገብሮ ማለት እዩ ኣብ ትግራይ ንሰርሖ ስራሕ ኣብ ኤርትራ ዘሎ ሓረስታይ እውን ኣዝዩ ሓጋዝ እዩ ድብል ግምት ኣለኒ ኣብ ትግራይ ናይ ዕስለንበጣ ምክልኻል ብዙሓት መናእሰይ ይወፍሩ ኣለው ምዚ ተታሒዙ ኤርትራውያን እናተሳተፎም ትርከቡ ንባዕኻ ሓዊሱ ዘርኣይ ከመይ ረኺብካዮ ንሕና ሓድሽ ዝፈጠርናዮ ነገር የለን ከም ኤርትራውያን ኮሚኒቲ ተወዲብና ስለ ዝጸናሕና ኣብ ጎኒ ህዝቢ ትግራይ ክንከውን ቀልጢፍና ካብቶም ተሳተፉ ኢና ማለት እዩ እዚ እንታይ ዘርእየካ ህዝቢ ትግራይን ህዝቢ ኤርትራን ዝኾነ ይኹን ፖለቲካዊ ይኹን ተፈጥራዊ ይኹን ዳይሬክት ይኹን ኢንዳይሬክት ንኽልቲኡ ዝጸልዩ ማለት እዩ which is ንሕና ብትግራይ ንገብሮ ቃልሲ ኣብ ኤርትራ ንገብሮ ቃልሲ ማለት እዩ ኢንዳይሬክት ማለት እዩ ብኻልእ ወገን እንድሕሪና ኣብ መንጎ ህዝቢ ዘሎ ምትሕግጋዝ ነቲ መንእሰይ ህዝቢ ትግራይ እንታይ እዩ ንምንእሰይ ኤርትራ ብዓብዩ ማለት እዩ ናይ 130 ዓመት ዝጸንሐና ናይ ስነ ልቦና ፍልልያት ንዕኡ ብዓብዩ ክንስዕር ዝገበረና መድረኽ ማለት ሓደ እዋን ጸገማት ንጸጋኻ ትልውጠሎም እዋናት ኣለዉ ንሪቶ ሃብቴ መስገን ንድምፂ ኣሜሪካ ሙልጌታ ጽብሃ መቐለም نمسجنا كامل جيتا همون كل ما جايشك كورونا فيروس نعملو عالم كزرق حديو أيكون نتحطه انتاي دا مع سيزبل يبلو أو وفرة مكل خالز توافر وسمويا سلازي رؤسهم نقحكم حلو أتجنعوا جنك أعداكم كل جزء بسامنان بوزح ماين كم حساب أتسلكيو سعلن رسلن انت تسمعكم ناب حكم من ناخيركم تمرمروا نخالقت ابطاهم زلو كي تم حلالفون تتنقعوم كلنا كورونا فيروس كنكلاخلو نخيلنا إذا
እትከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ መደብ ቀዳመ ሰንበት ብሳተላይት ዝመሓላለፍ እዩ። በዝምባር ናይ ሎሚ ሓፈሻዊ መደብ ቀዳመ ሰንበት ፈፂምና ኣለና። ምንያፍ ወርቄ ምስ ኩሎም መሳርሕተይ ካብዚ ካብ ዋሽንግተን